ሰላም ሰላም፣ ኣምላኽ ምሳኹም ይኹን ፍትዋት ኣሕዋተይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትህልዉ በዓልቲ ምልእቲ ተስፋ እየ። እምበኣር ንሎማዓንቲ ከዓኒ ኣዝያ ኣዝያ ጥዕምትን ሓፃርን መግቢ ማለት እዩ ሒዘልኩም መፂአ ኣለኹ። ንሳ ከዓ ኩላትና ንፈልጣ ኢና፣ ፋታ ዓይኒ እያ ማለት እዩ። ኣብዚኣ ሕጂ ክልተ ሽጉርቲ ማለት እዩ ብከምዚ ዓይነት ደቂቕ ዝበለ ገይረ መቲረ ክቐልወን ፀኒሐ ማለት እዩ። ሕጂ እውን ዘይቲ ገይረሉ ኣለኹ። ኩላትና ንፈልጦ ኢና። ኣብዚኣ እውን ንእሽተይ በርበረ ማለት እዩ ተጠቒመ ኣለኹ። ንዓኣ ፅብቕቲ ጌርና ኩስ ከነብላ ኢና። ከምዚኣ ጌርና ፅብቕቲ ጌርና ምስ ኮስናያ ንእሽተይ ውዑይ ማይ ክንጥቀም ኢና፣ ቁሩብ ማለት እዩ። ንዓኣ ከምዚኣ እንዳገበርና ፅብቕቲ ጌርና ቅልብ ከነብላ ኢና እንታ በርበረና። በርበረና ምስ ተቐለወልና ከዓኒ ኣብዚኣ ክልተ ኮሚደረ ማለት እዩ ንእስ ንእስ ዝበላ ነይረናኒ። ንዐአን ከዓ ከምዚኣ ገይረ እትየ ቅልው ከብለን እየ ማለት እዩ። ሕጂ ማለት እዩ በርበረና ክሳብ ዝቕለወልና ክንፅበዮ ኢና፣ እንዳኾስና ከይሓረና። ከምኡ ሕጂ ኣነ ኣብዚኣ ንእሽተይ ሳልሳ ክጥቀም እየ ማለት እዩ። ተደይ ደሊና ኣብዚ ሳልሳ ክንጥቀም ንኽእል ኢና። ኣነ ግን ንእሽቶ ተጠቒመ ኣለኹ፣ ሓንቲ ማንካ ጣውላ ትኣክል ማለት እዩ። ንዓኣ ከዓ ፅቡቅ ጌርና ኩስ ከነብላ ኢና ማለት እዩ። ፋታ ፋታ ኣዚና ንፈትዋ መግቢ እያ። ኩሉ ሰብ እውን ይጥቀመላ እዩ ማለት እዩ። ንምዝኽኻር እዩ ከምቲ ዝበልኩኹም። ከምኡውን እንተፈቲኹሞ ሸር፣ ላይክ፣ ሳብስክራይብ፣ ኮመንቲ ኣይፈለየኒ ክቡራት ኣሕዋተይ። ሃናፂ ርእይቶኹም ከምኡውን ኣብ ኮመንቲ ፀሓፉለይ። ብትገብሩለይ ምትብባዕኹም ከዓ ኣዝየ ዘመስግነኩም። እቲኦም ሓደሽቲ ዝኾንኩም ግን ሳብስክራይብ ብምግባር ቤተሰብ ናይዛ ቻነል ኩኑ። ከምዚኣ ጌርና ሕጂ ፅብቕቲ ጌርና ኮስ ኣቢልና ወዲእና ኣለና። ኣዝያ ፅብቕቲ ኮይና ትለየላ ሕብራ፣ ዋላ ጣዕማ እውን ጥዕምቲ ከም ትኾነለይ ኣይጠራጠርን እየ ማለት እዩ። ዋላ ንስኹም እውን ከምኡ ርኢኹም ትፈርዱ ማለት እዩ። ሕጂ እውን ኣብዚ ቀመማት ማለት እዩ ጨው፣ ፐርሰሚሎ፣ ፃዕዳ ሽጉርትን ጅንጅብልን ፀሊም በርበረን ተጠቒመ ኣለኹ። ከምኡውን ሰሰግ ማለት እዩ። ካብዚ ንላዕሊ ክትውስኹሉ ትኽእሉ ኢኹም፣ ከምኡውን ክትገድፍዎ ትኽእሉ ኢኹም። እዛ ኣነ ተጠቐምክዎም ማለት እዩ። ሕጂ ንዐአን ከዓ ፅቡቅ ገይረ ኣኹስ ከብለን እየ ምስአን። ከምኡውን ቁሩብ ማለት እዩ ውዑይ ማይ ነይርኒ፣ በቲ ውዑይ ማይ ገይረ ንእሽተይ ቅልው ከብሎ እየ ማለት እዩ። ስልሰይ እውን ከምዚኣ ፅብቕቲ ኮይና እያ ትቕልወለይ ዘላ ማለት እዩ። ሓዊ ክሃርመለይ ንእሽተይ ግድፍ ከብላ እየ። ሕጂ እውን ደጊመ ውዑይ ማይ ክጥቀም እየ ማለት እዩ። ከምኡውን ጽቡቕ ጌርና ኩስ ምስ ኣበልናዮ ሓዊ ክሃርመልና ክገድፎ እየ ማለት እዩ። ኣብዚኣ ከዓ ሓንቲ ጉዕ ማለት እዩ ብከምዚ ዓይነት መቲረ ተጠቒመ ኣለኹ። ኦረዲ ሕጂ ናብ ምውዳእ እያ ስልሰይ ማለት እዩ። እቲ ጉዕ ምስ እትኽዎ ኣነ ብዙሕ ኣይድንጉን እየ። በዚ እንዳበሰለለይ ከሎ ስልሰይ ማለት እዩ። እቲ ባነይ ከዓኒ ክቆርሶ ጸኒሐ ኣለኹ ኣነ። መጀመርያ እቲ ባንና ክንቆርሶ ኣለና። ሕጂ ከምዚ ገይረ ማለት እዩ ኣምፅኤ ኣለኹ። ንዑ ኸ ከእትዎ እየ ቀስ ገይረ ማለት እዩ። ተጠቐምክዎ ባኒ ሰለስተ ባኒ እዩ። ካብኡ ንላዕሊ ትጥቀሙ ትኽእሉ ኢኹም ከም ብዝሕኹም ማለት እዩ። ሕጂ ንዐአን ከዓ ቀስ ገይረ ግዕት ከይብለኒ ማእታን ቀስ እንዳገበርኩ ኣኹስ ከብሎ እየ፣ ምስቲ ባንን ስልስን ሕውስውስ ከብሎ እየ ማለት እዩ። እንተደሊና እውን ነቲ ባኒ ናብ ዕሙቕ ዝበለ ጌርና ከነብሎ ንኽእል ኢና፣ ክንፍትፍቶ ንኽእል ኢና። ግን ኣነ ብኸምዚ ደልየ ማለት እዩ። ኣብኡ ከለና ቀስ ጌርና ጥራይ ግልብጥ ግልብጥ ነብሎ ማለት እዩ። ሕጂ ነቲ ዝተረፈ ከዓ መሊሰ ደጊመ ከእትዎ እየ። እንተደሊና እውን ብሓደ ክንገብሮ ንኽእል ኢና። ኣነ ቀስ ገይረ ክገብሮ ስለ ዝደለኹ እየ። ብዙሕ እውን ስልሲ ከነብዝሓሉ የብልናን። ጠፍኣና ኣይኮነን፣ ግን ከም ሓበሬታ ማለት እዩ። እንድሕር ስልሲ ተብዚሕናሉ ግዕትዕት ስለ ዝብል እቲ ባንና፣ ስልሲ ከየብዛሕና ቀስ ጌርና ማለት እዩ። ጽቡቅ ጌርና ፍትፍት ነብሎ። እምበኣር ብሩኻተይ፣ ሕጂ ከምዚኣ ኢላ ወዲኣትለይ ኣላ። ጨናኣን ገሊኣን ክትጥዕም መዓት እያ ኮይናትለይ። ንቐደም ንቐደም ብሓደ ንብላዕ ማለት እዩ ብሩኻተይ። ሕጂ ከምዚኣ ገይረ ወዲአያ ኣለኹ። ንኽትብላዕ ድልውቲ ኮይናትለይ ኣላ። ብሓደ ሓቢርና ንብላዕ። ሕጂ ብሩኻተይ ከምዚኣ ኢላ ወዲኣ ማለት እዩ። ኣዝያ ጥዕምትን ጽብቕትን ኮይናትለይ ኣላ። ክሳብ መወዳእታ ስለተኸታተልኩምኒ ኣዝየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ሳብስክራይብ ኣይንረስዕ።